What is number? በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ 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 እግዚአብሔር አምላክ ጌታ ሰራዊት ነመስመናት ካለና ወጌታ ሰዓት መዓልትን ዝሓለኸና ሰዓት ሰዓት እዚኣ መዛሪትን እዚኣ ትሕበና ድማ ንብርሃን ዕቁብ ኣለና ሰላምታ ዝሓልና ሓልወና ጸሎትና ምህለና ተቀበለና እግዚአብሔር አምላክና ካብ ፍቃድካ ወፂና ፍቃድና ዝኸድና ይኹን ይቕሬታ ካበና ወጌታ መዓትካ ናብ ምሕረት ቁጣዕኻ ናብ ትዕግስቲ ንበስ ዝሓመሙ ፈውሶም ዝደኸሙ ቦታዓዮም ብሓይሎም ዘለዋ ክቦም ዝሞቱ ድማ ናይ ነብሲ ዕረፍቲ ሃቦም ስለኩሉ ተመስገን ኣብ ሰማያት ትነብር ኣቦና እናበልና ንፅዋዕካ ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደልና ከምዝሓደናሎ በደልና ኣብ ሰናይ ሓደገርና ካብ ክፋድሕና ነንበረ ፈተና ይገጥመና መንግስትን ሓይልን ክብሪ ምስጋናን ዘለዓለምና ትካይሞ ኣሜን። ውድቲ ማርያም أنا كل شيء بدي ملا سلام لك روح بحنا خلي نقولي خمسة خلي نقولي خلي نجابر بيتا سلام لك روح خلنا نسولف فيها برمات يوم نتسجل يا نسولف سدس كل حد احنا نحرجنا نفرض يسوع كريستوس انت انا مهد لنا لنا امين. راي صارت كنجمرينا مو بزيا فيسبوك بزانا بناتي بتا نبي تخصيانا لما يوتيوب علينا ثم عتيكم زلهم شير قبل وايهم الراي እግዚአብሔር ይቀበልና ምስኩልና ይሁን። ጸሎተ አግበያ ጸሎት ናይ አጋምሽ ናይ ምሸት ናይ ግዜ ድቃስ ንክርስቶስ ንጉሰይን አምላኸይን ምስጋና ቅርብ ኣለኹ ሓጢአተይ ንክሓድገለይ ከዓ እልምን ኣለኹ መዝሙር ዳዊት 130 ወእግዚአብሔር ካብ ዓሚቕ ናባኻ ኣእወኹ ጎይታዬ ድምፀይ ስማዕ ኣዛንካ ናብ ድምፂ ምህልላይ የቕልባ ወእግዚአብሔር ኣበሳ እንተተቆፃፂርካስ ጎይታዬ መን ደው ክብል እዩ ግናኸ ምእንቲ ክፈሩኻ የቕረታ ምሳኻ ኣሎ ንእግዚአብሔር ፅበ ነፍሰይ ትፅበላ በቃላቱን ተስፋ ገብር ኣለኹ ሓለፋቶም ወጋሕታ ዝፅበዩ ሓለውቲ እወ ሓለፋቶም ወጋሕታ ዝፅበዩ ሓለውቲ ነፍሰይ ንእግዚአብሔር ትፅበየላ ምሕረት ኣብ እግዚአብሔር ብዙሕ መድሓን ከዓ ኣብኡ እዩ እሞ ወእስራኤል ንእግዚአብሔር ተፀበዮ ንሱን ንእስራኤል ካብ ኩሉ ኣበሳኡ ከድሕነ እዩ ሃሌሉያ መበል 131 መዝሙር ወእግዚአብሔር ልበይ ኣይተዓበየን ዓይንተይ ከዓ ልዕል ኣይበላን ኣብ ዓብይን ዘየስተውዕሎን ነገር ኣይመላለስን ንነብሰይ ኣህዳእክዋ ስቐበልክዋ ከም ጡብ ዝሓደገ ህፃን ኣብ ሕቑፋ ኣድዩ ነብሰይ ከምቲ ጡብ ዝሓደገ ህፃን ኣብ ኣይኮም እያ ኣታ እስራኤል ካብ ሕጂ ንዘለዓለም ብእግዚአብሔር ተስፋ ግበር ሃሌሉያ Out of the depths I have cried to you, O Lord, hear my voice, let your ears be attentive to the voice of my supplication. If you, O Lord, should mark iniquities, O Lord, who shall stand? With you is forgiveness, for your name's sake I will wait for you. O Lord, my soul has waited for your love. My soul has hoped in the Lord from the morning watch till night.
In the morning watch, let Israel hope in the Lord. And with the Lord of mercy and great is his redemption. And he shall redeem Israel from all his iniquity. Hallelujah. Behold, bless the Lord, O you the servants of the Lord, who stand in the house of the Lord, in the courts of the house of our God. And the knights lift up our hands, O you saints, and bless the Lord. The Lord shall bless you out of Zion, he who made heaven and earth. Hallelujah. መዝሙር 133 እነሆ ኣሕዋት ብሓደ ሓቢሮም ክነብሩ ክንደይ ሰናይን ክንደይ ጥዑምን እዩ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ናብ ዝዘፈር ልብሱ ዝወርድ እዩ እግዚኣብሔር ከዓ በረኸት ህይወት ንዘለዓለም እዚ እዩ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ ሃሌሉያ አሜን ሃሌሉያ التقارب مزمور 137 التقاربات بابلون تقبلنا نسيون مذكرنا بخنا مسنقطاتنا بتابع زل عبالات سغلنا توم زمار هنا ناي مزمور قالات كبانا دليو توم سكيتناون حدا مزمور سيون زمور لنا نابلخن حبس لموننا كما يقرنا مو مزمور እግዚአብሔር አምድርዋና خنزمر يروساليم تنسيعكس يمانيتي إلي ترسعني እንደዚህ ዘኪረኪን ኢየሩሳሌም ከሐለፈ ሁሉ ሐጎሰይ እንደዚህ ግሪያስ መልሐሰያትን ሐገይ ተጣበ ወእግዚአብሔር ነቶም አፍርሱ ሳዕ መሰረታ አፍርሱ ዋዝሉ ለቂዶም በመዓልቲ ኢየሩሳሌም ዘክሮም አትኽጣኑ ዘለኩ ጓል ባቢሎን እነ ተዝገበርክና ዝፈደክ ምስጉን እዩ ንሕፃናት ክሕዙ አብኮ ሕዚ ጭፍልቆም ምስጉን እዩ ሃሌሉያ O Lord, I have cried to you, hear me. I turn to the voice of my supplication when I cry to you. Let my prayer be set forth before you as incense. The lifting up of my hands is an evening sacrifice. O Lord, set a watch on my mouth and strong blow for my lips. Do not incline my heart towards the evil. To employ excuses for sins with men who work iniquity, and I shall not deal with their choices. The righteous shall chasten me with mercy and reprove me. Do not let the oil of the sinner anoint my head. But yet my prayer also is in their pleasures. Their mighty ones have been swallowed up near the rock. You shall hear my words, for they are delightful as the lump of earth. They are broken upon the ground. Their bones have been scattered at Hades. For my eyes are to you, O Lord, I have hope in you. Do not take away my soul. Keep me from the snare which they have set for me. Those who work iniquity. Sinners shall fall by their own net. I am alone until iniquity passes by. Hallelujah. አሜን ሃሌሉያ With my voice to the Lord I cried, with my voice to the Lord I made supplication. I will pour out before him my supplication. I will pour out before him. When my spirit was fainting within me, he knew my path. In the way which I was walking, they hid a snare for me. I looked on my right hand and beheld, for there was no one who noticed me. Refuge filled me, and there was no one who cared for my soul. I cried unto you, O Lord, and you said, you are my hope, my portion in the land of the living. Attend to my supplication, for I am brought very low. Deliver me from those who persecute me. They are stronger than me. Bring my soul out of prison, that I may give thanks to you, to your name. O Lord, the righteous. Wait for me until you reward me. Hallelujah. አሜን ሃሌሉያ Praise the Lord, O my soul. I will praise the Lord in my life. I will sing praises to my God as long as I exist. Not trusting in princes, nor in the children of men, in whom there is no salvation. The spirit shall go forth, and they shall return to earth, and now all their thoughts shall perish. Blessed is he whose helper is the God of Jacob, whose hope is in the Lord his God, who made heaven and earth, the sea, and all things in them, who keeps truth forever, who executes judgments for the oppressed, who gives food to the hungry. The Lord looses the bound. The Lord sets up the broken down. The Lord gives wisdom to the blind. The Lord proves the righteous. The Lord preserves the strangers. He accepts the orphan and the widow. But he will destroy the way of ሃሌሉያ ንአምላኽ መዝሙር ውዳስ ሰናይ ጥዑም እሞ ምስጋና ይግባእ እግዚአብሔር ንኢየሩሳሌም ይሃንጽ ንስሉዳት እስራኤል ይክባሎ ልቦም ተሰብሩ ይፍውስ ነቑሳሎም ይዝንን ዝረኸቦ ሃብቲ ይቆጥር ንኩሎም በብስሞም ይሰምዮም ወይታና ዓብዩ ሓይሉ ብርቱዕ እዩ ምስተውዓሉ ወሰን የብሉን እግዚአብሔር ንትሑታት ይድግፎም
ንረሲኣን ገና ምድሪ የውድቖም ንእግዚአብሔር ብምሳው ዘምርሉ ንኣምላኽና ውዳሴ ብመሰንቆ ዘምርሉ ነቲ ሰማያት ብደመና ዘጐልብብ ንምድሪ ዝናም ዘዳሉ ናብ በኽራን ሳዕሪ ዘብቁል ነቲ ንእንስሳን ንዝምህለሉ ጫጫዊት ኳኳትን ዝምግብ ዘምርሉ ንሓይሊ ፈረስ ኣይብህጎን በእጋር ሰብ ኣይሕጐስን እግዚአብሔር በቶም ዝፈርህዎ ንጸጋውን ዝጽበዩ ይሕጐስ መሃርሃር ማዕጹኺ ኣጽኒዑ ንደቅኺ ኣብ ማእከል ክባሪኽዎም እሞ ወኢየሩሳሌም ንእግዚአብሔር ኣመስግኒ ወፂዮን ንኣምላኽ ክወድሲ ኣብ ወሰናትኪ ሰላም ይገብር ብስብሒ ስርናይ የጽግበኪ ትእዛዙ ናብ ምድሪ ይሰድድ ቃሉ ቀልጢፉ ይጐይ ንመሬት ከም ጸምሪ ይህብ ንኣሳሒታ ከም ሓሙኽሽቲ ይብትኖ ንበረድ ከም ርፍራፍ ይድርብዮ ኣብ ቅድሚ ቁሩ ኸመን ይቐውም ቃሉ ይሰድድ እሞ የንክሆ ንፋስ የንፍስ እሞ ማያት ይውሕዙ ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከም ዝኸቶ ኣይገበረሎምን ፍርድታቱ ኸ ኣይፈለጡን ሃሌሉያ አሜን ሃሌሉያ መዝሙር 148 ሃሌሉያ እግዚአብሔር ኣብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእክቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግንዎ ኣቱም ብርሃት ከዋኽብቲ ኣመስግንዎ ኣቱም ናይ ሰማይ ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ስም እግዚአብሔር የመስግንዎ ንዘለዓለም ዓለም ኣቁሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓመቁን ኩልኩም ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህበቡላን ኣቱም ኣኽራንን ኮረቢትን ኩልኩም ፈረይቲ ኣእዋምን ፅሕድታትን ኩልኩም ኣራዊትን ኩልኻትኩም እንስሳን ለመም እትብሉን ነፈርቲ ኣዕዋፍን ነገሳት ምድርን ኩልኻትኩም ኣሕዛብን መሳፍንትን ኩልኻትኩም ፈረድቲ ምድርን ኣግባዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር ይመስግነሎ ሃሌሉያ አሜን ሃሌሉያ ቅዱስ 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 እግዚአብሔር ጸዋት ፍጹም ምሉእ ሰማያት ምድሪ ወንጌል ሉቃስ ምዕራፍ 2 ፍቅዲ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ እዚ ጻድቕና ኣምላኽ ዝፈርህ መጽንና እስራኤል እውን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጽ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ኣመስገነ ኦ ጎይታይ እቲ ንህዝብኻ መግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ መድሓንካ ዕንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንው ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ንሴር ኣቦኻን መንፈስ ቅዱስን ለሞን ኩሉ ሰዓን ንሰግደልካ ኣለና ኣሜን ንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነንየን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ ግንከ ነፍሰየ ገና ኣብ መሬት ትነብሪ ካብ ሃለኽ ዝተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትኺ ተንሲእኺ ናብ መድሓኒኺ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ንኣብ ንወልድን መንፈስ ቅዱስን ምስጋና ይኹን ኣሜን መዋእል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውስ ነፍሰየ ንፁር ዝኾነ ምክንያት መሃለወክ ነይሩ ግን ከቲ ፅዩፍ ዝኾነ ተግባራትክን እቲ ሕማቕ ከይክን ኣብ ቅድሚ ሓቀኛ ፈራዲ ምስ ዝቕላዕ ኣብ ዓራት ሓጢኣት ተሰጢሕኺ ኣብቲ ሸለልተኛን ከዳዕን ስጋ ከለኺ እንታይ እዩ ትህብዮ መልሲ ኣብ ክርስቶስ ኣምላኸይ በቲ ኣዝዩ ዘፍርህ መንበር ፍርድኻ ስንብት ነቲ ዘለዓለማዊ ፍርድኻ እምብርከኽ በቲ መለኮታዊ ነፀብራቕ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ምውሳድ ኣብ ልበይ እናወቃዕኹ ኣምላኽ ኣነ ገበነኛ እሞ ይቕረ በለለ ይብል ኣለኹ ሎምን ኩሉ ሰዓት ንዘለዓለም ዓለም ኣሜን ኦ ንጽሕቲ ድንግል ናብ ባርያኺ
اتقلطوف صلال رديئتكي زرقحي نتاب حلناي كم معبر زقماطل كفو حسابات كاباي الحقيو نتا حممت نفسي بغنتነት أزيو هالواتات أفيوالهم أمو نابطلوتن من قرحنا بقسيا مخنياتو نسخي كاليتن محرت تلمنن አላይት አደኺ አደፈልፋሊ ህይወት ንጉሰይን አምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኦ ጎይታ በዛ ሰዓት እዚኣ ንዓሞ ብዘይ ሓጢያት ክንሓድር ሓልወና ኦ አምላኽ አቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ዓይንቲ ኩሉ ንዓኻ ይፅበያ ኣለዋ ንስኻ ኣብ እዋኑ መግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዛ ዓልየት እዚ ንዘለኣለም ተድሕነና ተዕቆበናን ኣሜን ኦ ጎይታ ብሩኽ ኢኻ እሞ ሓቅነትካ ኣረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይ ንተግባር ኢትካ ካብ ወለዶ ኣይትንፀገኒ ኦ ጎይታ ንዓኻ በዲለ እሞ መሓረንን ነብሰይ ኣድሕን እናበልኩ እፅል ኣለኹ ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሓረኒ ንስኻ ኣምላኸይ ፈልፋሊ ህይወተይ ኢኻ ብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልሑኻ ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካ ንዘለዓለም እትነብርን ዘሎኻን ኣቦን ወልድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓት ንዘለዓለም ዓለም ኣሜን ኦ ልዑል ጎይታ ብኣኻ ምእማን ንስምካ ምዝማርን ሰናይ እሞ ምሕረትካ ኣብ ተፅባሕ ሓቅነትካ ድማ ለይቲ እዘንቱ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕንፀይቲ መስቀል መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞትካ ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ንሕያዋንን ሙታንን ክፈርድ ከም ብሓድሽ ክመፅእ እዩ ኦ ጎይታ መሐረና ምስጋና ንቦን ወልድን መንፈስ ቅዱስን ሎሞን ኩሉ ሰዓት ንዘለዓለም ዓለም ኣሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይፀብፅበልና ኦ ጎይታ ኣበሳና ይቐርበለልና ኦ ጎይታ ንሕሙማት ህዝብኻ በፀሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም ኦ ጎይታ ነቶም ሞቱ ኣቦታና ኣሕዋትናን ከዓ ነብሶም ማዕርፍ ኦ ካብ ሓጢአት ንፁህ ዝኾንካ ጎይታ ردانا لما ناس أتقبل كبرين مسجانا بفصم معارك قدسنا نأخا يقبان أوغيتا محارنا أوغيتا بارخنا أمين كم زلنا بلنا نخنا مسجنا كابو عاد قبرنا سمايات نبر أبونا سمكاي قدس من قصتها تنسى قادكا قمتا بسماي قبل ما مدري يخون نايلة تنجيرانا لو ما بلنا نحنا نجبوت لنا بدلهم كم تحرقنا لهم بدلنا وسنا نحرقنا كابوادنا نمبر فتنايدت ونا መንግስትን ኃይልን ክብርን ላላልማትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕናኸ ድንግል ስጋኸ ድንግል ኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ካባለ ስብረት ኺ ብረኸርስኹም ብረኺ ወምልዕተ ጸጋ እግዚኣብሔር ምሳኺ ወፈሰት ደስ ይበልኪ ሓጢአትና ክሓድገልና ናብ ወልደ ኢየሱስ ክርስቶስ ምንታና ምሕረት ለምንልና ኣሜን ምስጋና ንቅድስት ድንግል ማርያም ኦ ቅድስት ምልዕተ ጸጋ ኩሉ ግዜ ድንግል ዝኾንቱ ወላዲተ ኣምላክ أدى كريستوس سلام نبلكي من تحدياتنا حارقلنا نفور ودخي صلتنا عارقلنا نحكينا برهان يسوع كريستوس أملاخنا زولد كلنا قدست دنجل مريم سلام نبلكي حديات نفسنا حديقو كم حرنا نبغي تعلم مننا أو قدست دنجل مريم ولا يتأملا لذلك سب منتي أمالاديت نعود دخي يسوع كريستوس بحدقات حدياتنا قولنا لمننا وانا حق نقدست دنجل سلام نبلكي وانا أماني الأملاخنا زولد كلنا ممكحيت عليتنا سلام تنقربلكي او دنجل بغيتنا بيسوع كريستوس تأمنت اما لاريت حاجاتنا من تحرقلنا اذكرنا وعد حقنا برهان نخبرتي
وقدست ولاية أملاك مدحن عالم سلازي ولد كلنا مسيحا نفسنا سلازي حننا نمسكنكي وقيدانا نقصنا يسوع كريستوس كبرنا عهايكم نسخانا حواريات مقوسهم نسمعتا تخليلهم نصادقان علتهم نبيت خريستيان صنعات نحتان حدث بحدث ملكوت سلوس قدوس نبستر نسجدلو نخبرون وقيتا محارنا وقيتا بارخنا آمين. نهي ሃይማኖት ጸሎት ኩሉ ብዙሓት ሰማያትን ምድርን ዝረአን ዘይረአን ዝፈጠረ ሓደ ኣምላኽ እግዚአብሔር ኣብ ንኣምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጠረ ንትውሉ ዝኾነ ወዳዊ ዋድውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ተወልደ እምበር ፍጡር ዘይኮነ መለኮቱ ምስ ኣብ ማዕረ ዝኾነ ኩሉ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን ምንጣና ምንሰብ ኣብ ሰማያት ዝወረደ መንፈስ ቅዱስ ቅድስት ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምንጣና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መፅሓፍቲ ከም ዝተፃሕፈ ኣብ ሳልሳይ መዓልቲ ካብ ሙታት ተፈልዩ ተንስአ ብክብሪ ናብ ሰማያት ዓረገ ኣብ የማን ኣቦ ተቐመጠ ከም ብሓድሽ ንሕያዋንን ሙታትን ክፈርድ ብክብሪ ክመጽእ እዩ ንመንግስቲ መወዳእታ የብሉን ጎይታን መሕወይን ዝኾነ ካብ ኣብ ዝሰረተ ብመንፈስ ቅዱስ ንኣምን ንሳብን ወልድን ንሰግደሉን ክነመስግኖን ብነቢያት ዝተነግረ እዩ ንኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን ብሓጢኣት ንምስትስናይ ብሓንቲ ጥምቀት እውን ንኣምን ትንሳኤ ሙታትን ንዘለዓለም ዝመጽእ ሂወቱን ተስፋ ንገብር ኣሜን። ብጎይታ ጸሎትና ሰሚዕኻ ሓጢኣትና ክትሓደገልና ጭርያ ላይሶን ጭርያ ላይሶን ጭርያ ላይሶን ጭርያ ላይሶን ጭርያ ላይሶን Kyrieleison, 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ክብርን ብልጽኻን ሙሉእ ወንኹሉ ትመልኽ ኣምላኽ ኣቦ መሓረና ጎይታ ሰራዊት ኣምላኽ ሓያላት ንሳናኹም ምክንያቱ ኣብ ግዜ ሽግርና ጭንቅን መከም ብዘይከኻ ረዳእ የብልናን ኣምላኽ ኣባና ሕደር ንበደልና የቕረተኻን ምሕረትን ግበረልና እቲ ብድልየትን ብድልየትና ዝገበርናዮ እቲ ብፍላጥን ብዘይፍላጥን ዝሰርሓናዮ ስውርን ግሁድን ዝኾነ ሓጢኣትና ምንቲታ ኣብ ልዕሌና ዝስምዕ ቅዱስን ካይልካ ወጎይታ ይቐርበልና ወጎይታ ከም ምሕረትካ ዳንበር ተንበልና ተግባርና ይኹን ብቑዓት ግበረና ምስጋና ከምዚ እናበልና ክንፅልይ ኣብ ሰማያት ዝነብር ኣቦና ስምካ ይቅደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለትና ጌራና ሎሚ ሃበና ንሕና ንዝበደሉና በደሎም ከምዝሓደግና በደልና ኣሳብ ሓደገና ካብ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ በናኸ ድንግል ኢኺ ብስጋኻን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ከመ ንስብረት ኢኺ ፍረ ከርስኹም ብሩኽ እዩ ወምሪ ተጸጋ እግዚኣብሔር ምሳኺ እዩ ፍስቲ
ደስ ይበልኪ ሓጢአትና ንሓድገልና ነፍር ወዲ ኢየሱስ ክርስቶስ ምንታና ምሕረት ለምንልና አሜን። ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባር ይኹን ብቃል ብሓሳብ ይኹን ብኩሉ ሕዋሳትና ዝሓጣናዮ ንስኻ ርህሩህን መፍቀር ሰብን ስለ ዝኾንካ ምንቲ ቅዱስ ስምካ ኢልካ ተዓርቀናን ሕደገናን ኦ ኣምላኽ ብሰላም ክንሓድር ሰላማዊት ለይታ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና። ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣኽካ ለኣኸልና ብፀጋን ብርህራሄን እቲ መሰኒ ኣምላኽና መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋናን ይግባእካ ሕጂን ዘለዓለም ዓለም አሜን። ወጎይታ መሓረና ምሕረትካ እውን ኣብዝሓልና ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብክብረት ዝስገደልካ ክርስቶስ እሙን ኣምላኽ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእካን ርህሩህን ነቶም ኣነ ዝቀዳማዮም ሓጢአተኛታት እውን እትምሕር ንሓጥእ ብንስሓ ተወሊዱ ብህይወት ክነብር እምበር ሞቱ ዘይትደሊ ምእንቲ እቲ ዝፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል ህይወትና ኣቃናዓልና ትእዛዛትካ ክንገብር መርሓና መንፈስና ቅዱስ ስጋናን ሓሳባትናን አንጽህ ትምኒትና እውን ስሙር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉእ ሓዘንን ስቅያት ልብን ርድኣና ብህልውንኦም ክንዕቀብ ቅዱሳን መላእኽትካ ሓልወና ናብ ህይወት እምነት ክንመርሕ ምንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ አሜን። አምላክነ ዘዲበጅሩ ቤልትነብር እምሃበ መላእክት ታፈት ወትሴባህ ዘገበርገነ ውዘዝራ ቅዱስ ማይደረከም ንዘከር ቅዱሳት ስብሐትከ ወልድነከ ዘሰርክ አኮቴተ ተወገብ ዘኩልነ ሰክዮተ ወበኩየተ በተአምኖ በወሰልብ ዘበሰማያት ምስርክም በጽና ሰናይ ማዛ ኩለነ ዘንበለ ጻይብ
وزنبال تماوئ وزنبال معكب አይጋርን እምላይስም ዋይንት ለማን ወነፍስትነ ሞታት አትም ወደ ምረነ ንስለለደይኑ በከ በጸሎተ ኩሎሙ እለ እማለም አስመሩከ ባዶ ወልድከ ዘባቱ ለከ ምስሌሁ ወምስለ ቅዱስ መንፈስ ስብሐት ይእዜኒ ወለዓለመ ዓለም አሜን። ኦ አብችሩ ቤል እትነብር አምላኽና ብመላእኽቲ እትምስገንን እትውደስን ናብ ቅዱስ ምሕደሪኻ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ ናይ ሰርኪ ምስጋና ከዓ ክንውፍየልካ ንስኻ ናይ ኩልና ምሕፅንታን ልማኖን ተቐበል። ሰማያዊ ምስጢርካ ከነስተውዕል ሰናይ ጨና መዓዛ ብእምነት ሃበና። ንኩልና ብዘይ ምጭናቕን ብዘይ ስዕረትን ብዘይ ምዕንቀፍን ሓሉ ንእጋርና ካብ ምንድልሃስ ንዒንትና ድማ ካብ ንብዓት ንነብስናውን ካብ ናይ ሓጢኣት ሞታ ድሕንን ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም በኣኻ ዝድሓኑ ሓውሰና። ብሓደ ወድኻ ምስኡንስ መንፈስ ቅዱስን ምስጋናን ጽንዓትን እሙ ዘለካ ሎምን ኩሉ ሰዓት ዘለዓለም ዓለም ኣሜን። መሓሪ ኣምላኽ ይመሃረና ይቅር በሃል ኣምላኽ ይቅር ይበለና። እወ ጎይታናን ኣምላኽናን ምስቶም ኩሎም ቀዳሞት ኣቦታትናን ኣዴታትናን ቅዱሳን ዘስመሩኻ ናይቲ ናይ ምድሓንን ኣዳራሽ ክንኣቱ ፀግወና እግዚኣብሔር ኣምላኽና ካብዚ ዓለምና እንፀላልዩ ዘሎ መዓት ኣድሕነና። ህዝብኻ መሓር ርስትኻ ባርኽ ንበል ኣቡነ ዘበሰማያት እንደገዛ በሰለኔ ታባን ነቢዩ ሙስጥ አላህ ድነን ወልሃን ምን ኩሉ ኩስ መዚያ ገይት መንግስት ኃይሎ ስብሐት ለዓለም ሰላም ቅዱስ ገብርኤል መልአክ ወውእትኔ ማርያም ሰላም ለጅ ድንግል በልናጅ ወድንግል ስጋጅ እግዚአብሔር ጻው ሰላም ለጅ ብረታን ተማነሰው በረከር ስጪ ተወሲፍ ወብለ ተጸጋ እግዚአብሔር ምስለጅ ሳሊ ወሰልይ ምሕረተ በእንቲአና ወልድ ኢየሱስ ክርስቶስ ከመይስረ ለና ኃጣውነ እንተ ስላሴከ እግዚኦ ተሳሃለን እንተ ህላዌከ እግዚኦ ተሳሃለን እንተ ርዳትከ እግዚኦ ተሳሃለን እንተ ትስብእትከ እግዚኦ ተሳሃለን እንተ ልዳትከ እግዚኦ ተሳሃለን በእንተ ማሕፀና ዘጾረከ እግዚኦ ተሳሃለን በእንተ አዳዊሃ ለገሰሳከ እግዚኦ ተሳሃለን በእንተ አብራኪሃ ላቆፋከ እግዚኦ ተሳሃለን በእንተ አጥባቲሃ ላጸናከ እግዚኦ ተሳሃለን በእንተ ከናፍሪሃ ለሳማከ እግዚኦ ተሳሃለን በእንተ ዘባና ዛዘለከ እግዚኦ ተሳሃለን በእንተ አይጋሪሃ ለአንሰሰዋ ምስሌከ እግዚኦ ተሳሃለን በእንተ ግዝረትከ እግዚኦ ተሳሃለን በእንተ ጥምቀትከ እግዚኦ ተሳሃለን በእንተ ጾምከ እግዚኦ ተሳሃለን በእንተ ሕማምከ እግዚኦ ተሳሃለን በእንተ ትሕዘትከ እግዚኦ
ተሳለን በእንተ ዘሰለቡ ክዳንከ እግዚኦ ተሳለን በእንተ ቅስፈትከ እግዚኦ ተሳለን በእንተ ኩራትከ እግዚኦ ተሳለን በእንተ ቀኖትከ እግዚኦ ተሳለን በእንተ ስቅለትከ እግዚኦ ተሳለን በእንተ ሞትከ እግዚኦ ተሳለን በእንተ ርግዘተ ጎበከ እግዚኦ ተሳለን በእንተ ውህዘተ ደምከ እግዚኦ ተሳለን በእንተ ግንዘትከ እግዚኦ ተሳለን በእንተ ዝርከ እግዚኦ ተሳለን በእንተ ብካያ ለምከ እግዚኦ ተሳለን በእንተ ሐዘና ለምከ እግዚኦ ተሳለን በእንተ ጋራ ለምከ እግዚኦ ተሳለን በእንተ ትንሣኤከ እግዚኦ ተሳለን በእንተ ሥጋከ ወደምከ እግዚኦ ተሳለን በእንተ ዳግም ምጽአትከ እግዚኦ ተሳለን በእንተ ዳግም ምጽአትከ እግዚኦ ተሳለን በእንተ ዳግም ምጽአትከ እግዚኦ መሐረነ እግዚኦ እግዚኦ መሐረነ እግዚኦ ተሳለን እግዚኦ መሐረነ እግዚኦ መሐከነ እግዚኦ ተሳለን እግዚኦ መሐረነ እግዚኦ መሐከነ እግዚኦ ተሳለን በእንተ ኦ ዘወረድከ እምሰማየ በእንተ አነ ስማነ አምላክነ ወመድኃኒነ ኦ ክርስቶስ ዘወረድከ እምሰማይ እንዲያነ ስማነ አምላክነ ወመድኃኒነ ክርስቶስ ኦ ዘወረድከ እምሰማየ በእንተ አነ ስማነ አምላክነ ወመድኃኒነ ኦ ክርስቶስ ዘተሰባይከም ቅድስት ድንግል እንዲያነ ስማነ አምላክነ ወመድኃኒነ ክርስቶስ ኦ ዘተወለድከ ማርያም በእንተ አነ ስማነ አምላክነ ወመድኃኒነ ኦ ክርስቶስ ዘሰከብከ ውስተ ጎል እንዲያነ ስማነ አምላክነ ወመድኃኒነ ክርስቶስ ኦ ዘተጠብለልከ በትርክት በእንተ አነ ስማነ አምላክነ ወመድኃኒነ ኦ ክርስቶስ ዘተከደንከ ቆጽለ በለሶን እንዲያነ ስማነ አምላክነ ወመድኃኒነ ክርስቶስ ኦ ዘተገዘርከ አበሳሙን ዕለት በእንተ አነ ስማነ አምላክነ ወመድኃኒነ ክርስቶስ ዘተምርከ ከመ ሕፃን እንዲያነ ስማነ አምላክነ ወመድኃኒነ ኦ ዘልከ በበህቅ በእንተ አነ ስማነ አምላክነ ወመድኃኒነ ኦ ክርስቶስ ዘታዘዝከ ከመ ገብር እንዲያነ ስማነ አምላክነ ወመድኃኒነ ክርስቶስ ኦ ዘተጠመቀ በዮርዳኖስ በእንተ አነ ስማነ አምላክነ ወመድኃኒነ ኦ ክርስቶስ ዘጾምከ 40 መዓልተ
ስማነ አምላክነ ወመድኃኒነ ዘተመከርከ በገዳመ በእንቲአነ ክርስቶስ ስማነ አምላክነ ወመድኃኒነ ዘመሃርከ ቃለ ወንጌል በእንቲአነ ክርስቶስ ስማነ አምላክነ ወመድኃኒነ ዘአዞከ አይሁድ በእንቲአነ ክርስቶስ ስማነ አምላክነ ወመድኃኒነ ዘሰሃቦከ ከመ በግ በእንቲአነ ክርስቶስ ስማነ አምላክነ ወመድኃኒነ ዘአቆሙከ ውስተ አውደ በእንቲአነ ክርስቶስ ስማነ አምላክነ ወመድኃኒነ ዘሰለቡከ ክዳነከ በእንቲአነ ክርስቶስ ስማነ አምላክነ ወመድኃኒነ ዘአልቦሶከ ከለሜዳው ለበእንቲአነ ክርስቶስ ስማነ አምላክነ ወመድኃኒነ ዘአስተቀጸሉከ አክሊለ ሦከ በእንቲአነ ክርስቶስ ስማነ አምላክነ ወመድኃኒነ ዘሰቀሉከ ዲበ ዕፀ በእንቲአነ ክርስቶስ ስማነ አምላክነ ወመድኃኒነ ዘረገዙከ ጎበከ በእንቲአነ ስማነ አምላክነ ወመድኃኒነ ዘጥምከ ሞተ በእንቲአነ ክርስቶስ ስማነ አምላክነ ወመድኃኒነ
ክርስቶስ ዘአውረዶከ እመስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘረገዙ ከሴቦን ኒቆዲሞስ እንዲያነ ስማነ አምላክነ ወመድኃኒነ ክርስቶስ ዘወደዮከ ውስተ ዝህረ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ አመሳልስት ዘአርገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ እንዲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ ስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትኩየንን ሕያዋነ ወሙታነ እንዲአነ ስማነ አምላክነ ወመድኃኒነ ክርስቶስ ሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ክርስቶስ ወካበና አስተዋወቃለ ንግሥተ ኩልነ ማርያም እምነ ወእምነ እግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ነትወቆን ወድስ ቤት አምርያ ብዙ መጽማት ንጉሥ ለትነብርትን ወለተረሙ ማብሱ ማርያም በቃለ ስብሐት ጸውዑክሙ ወአጽንዑ ስላ ለቅድስት ድንግል መራተ ወእመበግ ሰናይታ እንዲየ ማርያም ወበሮከ ረከዝች መድኃኒየ ኩሉ ዓለም ነሃረነ እስሃለነ ወልድ መንፈስ ቅዱስ ማሬ ተዘከረነ በሳይደከ ሃሌሉያ ሃሌሉያ መንፈስ ቅዱስ ማሪ ተዘከረነ በሳይ መሃረነ እስሃለነ ወልድ መንፈስ ቅዱስ ማሬ ተዘከረነ በሳይልከ ከነትበሉ ስብሐተ ወለቀናር ማረነ ማሬ ተዘከረነ በሳይልከ ዋደነ ወተማይፀን ነፍስነ ወሰጋነ ክርስቶስ ወልደ እግዚአብሔር አምላክነ መድኃኒነ ኢየሱስ ክርስቶስ ተሳለነ በብዛ ምሕረት ደምስሳ በሳነ ወፈኑ
ሳይለከ ላዕሌነ እስመ እምኀቤከ ሳይል ሃሌሉያ መሐረነ አብ መሐሪ አብ ሳይለከ መሐሪ በምህረትከ ወብዙ ሳይልከ ለኩሎም እለ ይጸውዑከ ሰማየ ወትረ ለአምላክነ ጻድቅ እስመ ጽድቅ ቃሎ ይፌኖ ለነ ሳህሎ ሃሌሉያ ኮቴት ለትደሉ ለክርስቶስ ለእግዚአ ኩሉ ወይእዜኒ አኮኑ ውሰዴከ እግዚኦ አማሐፅን ነፍሴ አማሐፅን ነፍሴ አማሐፅን ነፍሴ አማሐፅን ነፍሴ ምግባረ እኩይ አድህና ለነፍሴ አምላከ ምህረት አበንጉሰ ስብሐት እግዚኦ እምኩሉ ምግባረ እኩይ አድህና ለነፍሴ አምላከ ምህረት አማሐፅን ነፍሴ ንጉሰ ስብሐት አማሐፅን ነፍሴ እግዚኦ አማሐፅን ነፍሴ ምግባረ እኩይ አድህና ንሳሎ ወናሰምሮ አምላክነ ጻድቅ እስመ ጽድቅ ቃል ዘይክል ኩሎ ዋልቦ ዘይሳኖ አምላከ ነዳያን ረዳየ ምንዱባን ንሕና ቤት ከተማ ዘይክል
ይክል ኩሎ ወአልቦ ዘይሳኖ አምላከ ነዳያን ናዛዚ ሄዙናን ናብየ ከተማ ይጸን ዘይክል ኩሎ ወአልቦ ዘይሳኖ አምላከ ነዳያን ወተስፋ ቅቡፃን ንሕናብየ ከተማ ይጸን ወበከመ አቀብከነ እምነግ እስከ ሰርክ ቀበነ እግዚኦ እምሰርክ እስከነ ወበከመ አቀብከነ እምነግ እስከ ሰርክ ቀበነ እግዚኦ እምሰርክ እስከነ ወበከመ አቀብከነ እምነግ እስከ ሰርክ ቀበነ እግዚኦ እምነግ እስከ ሰርክ ተሳልከ እግዚኦ ምድረከ ሃሌሉያ ስማ ጸሎተነ ወስለተነ ወስማይ ኃጢአተነ ስማይ ጸሎተነ ወስለተነ ዘሰማይኮ ጸሎቱ ወስለቶ ለዘከብህላነ ሰላመከ ሀበን ወማይገደልን ወሚጥማተከ ምኔነ ሃሌሉያ ሳለነ ጊዮርጊስ በእግዚአብሔር ወጸልይ በእንቲአነ አረዶ ገመዱ ዘረው ሥጋው ከመ ሐመድ ወሰድዎ ሰብአ ነገሥት ነገጸ ምድረ አንሰ ሙታነ አቡነ ጊዮርጊስ በሰላም አደወ መንግሥት ወክብረ ወረሰ አርየነ እግዚኦ ሳይለከ ሃሌሉያ ማይደረ ሰላምነ ቅድስት ደብተራ ሞሙ ለሰማዕት ወእቶሙ ለመላእክት ንስግድ ኩልነ ማርያም ባርከኒ አባህን ሳበረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከን ሳበረከተከ ሰላምነ ሊቀ መላእክት ሚካኤል ሰአል ወጸልይ እንቲአነ አይርግ ጸሎተነ ቅድመ መንበሩ ገብርኤል አብሰራ ለማርያም ወይቤላት ወልድ ወልድ ወይነግስ ለቤተ ያዕቆብ ለዓለም ዋልቦ ማይለቅ ለሰላሙ አየ ሰናይ ተረግብየ ማዛፉሃ ከመኮል ወኩሉ ነገራ በሰላም ሰላም ዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ
ወሰላመ መንፈስ ቅዱስ ያሉ ማይከለክም ዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ ያሉ ማእከልክሙ ወሃብ ንስግድ ወነግሪናትን ንትፈሳው ንታሰይባት እስመ አምላክ የድንግልናት ያክለት የዛቲ ትንቢቶም ለነቢያት ሞገሰ ስብከቶም ለሐዋርያት እሞም ለሰማዕት ወቶም ለመላእክት ላቲ ይደሉ ክብር ወሰብሐት ወለወላ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም አብ ቅዱስ ሞገሰ መስቀሉ ወሀብተ ረድኤቱ ወፍቅር ለእግዝእትነ ማርያም ወትረ ይርሐቅ እምኔ ወእምነ ኩልክሙ ማረነ ክርስቶስ ማረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ በእንተ ማርያም መሐረነ ክርስቶስ ማርያም በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ሐዋርያት መሐረነ ክርስቶስ
በእንተ ሐዋርያት ማረነ ክርስቶስ በእንተ ሐዋርያት ማረነ ክርስቶስ በእንተ ሐዋርያት ማረነ ክርስቶስ በእንተ ሐዋርያት ማረነ ክርስቶስ በእንተ ሰማዕታት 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 ማረነ ክርስቶስ በእንተ ጻድቃን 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 ማረነ ክርስቶስ በእንተ ሰንበት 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 ማረነ ክርስቶስ እግዚኦ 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 ማረነ ክርስቶስ ሰለለነ ማርያም በረከተ ወልድኪ ማርያም ተባረኩ ለወልድኪ ኩሎ ተገበርነ በእንተ ማርያም እግዚኦ አውርድ ምሕረትከ በላዕሌነ እግዚኦ አቁርር መዓትከ እምኔነ እግዚኦ ይቀቦሙ ለኩሎሙ ሕዝበ ክርስቲያን እግዚኦ ይቀባእ ለሀገሪትነ እግዚኦ ይቀባእ ለዛቲ ሀገር መዓትካና ምሕረት ቁጣዕኻ ናብ ትዕግስት ንብለሰልና ጎይታ መሓሪእኻ እሞ ብዓይኒ ምሕረትካ ጠምተና ይቕረብ ሃልኻ እሞ ይቕረብ በለልና ከም በደልና ይትሕለና ከም ምሕረትካ ከም ትርህሩህ ባሪኻ ዳ ከም እግዚኣብሔር ኩን ኦ ጎይታ ካብዚ ኣብ ልዕሊና እንፀላሊ ዘሎ ሕማም ፌራ እግዚኣብሔር ኣምላኽና ከተልሕነና ንልምነካ ኣለና ፍጡራትካ ኩሎም ይግዝኡኻ ይእዘዙኻ እሞ ሕጂ እውን እግዚኣብሔር ኣምላኽና ገንሓልና ኩሉ ትሕድእ ኩሉ ትገንሕ ኣምላኽ ሕጂ እውን ገኒሕኻ ተዓረቐና ንበል ኣቡነ ዘበሰማያት ሰማያት ነበር አቦና ስምካ ይቀደስ መንግስትኻ ትምጻእ መንግስትን ኃይልን ክብርን ንዘለዓለም ናትካ ይሁን አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እልክለኩ ረኸርሶም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ እዩ ወቅስቲ ትበልኪ ኃጢአትና ሓድገና ናፍቅር ወደ ኢየሱስ ክርስቶስ ምንታና ማለት ለምንልና አሜን። ስሉስ ቅዱስ ማረን ስሉስ ቅዱስ ማረን ስሉስ ቅዱስ ጸጋ ዘተመላኺ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ በቅሎ ተስክቶ ምንታና ማለት ለምንልና ናብን ወልድ መንፈስ ቅዱስ ክብር ምስጋና ንግባለ መንኩሉ ሰዓት ዘላለም ዓለም አሜን። እግዚኦ ተሳሃለነ ሰላም ጎይታና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻ ንጻሕና ዋልካ ነዚ ንስኻትኩም ትሰምዕዎ ዘለኹም ሰምዑ ብዙሓት ነቢያትን ጻድቃንን እንደለዩ ግና ኸ ኣይሰምዑ ነዚ ንስኻትኩም እትርእይዎ ዘለኹም ርእዩ እንደለዩ ግና ኸ ኣይረኣዩን ናታትኩም ገና ዝርያ ዘለዋ ዓይንትኩም ሰምዓ ዘለዋ ዛንኩም ብጻቴን ዝበልካ ይብናናውን ከማታትኩም ቃል ቅዱስ ወንጌልካ ብጥባዓት ክንሰምዕን ክሰርዕን ብፀሎት ቅዱሳን ብቑዓት ግበረና። በእንተ
አብዛለችግ ወልሳንከ ሰፈራልህም ትነብር ወታመዮ ለውከ አፎከ አብዛለች ወልሳንከ ሰፈራልህም ወታመዮ ለውከ አብዛለች ወልሳንከ ሰፈራልህም ትነብር ወታመዮ ለውከ አብዛለች ወልሳንከ ሰፈራልህም ትነብር ወታመዮ ለውከ ሃሌሉያ ቆሙ ወአስሙ ወንጌል ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘሰበከ ቃለ ወልደ እግዚአብሔር ኩሉ ጊዜ መሓረና ኩሉ ጊዜ ቅረባሃል ኣምላኽ ይቕረ ይበለልና ሰላሙ የብዝሓልና መዓቱ ናብ ምሕረት ክጥዑ ናብ ትዕግስቲ ይመልሰልና ተሓሙም ፈውሰልና ተኣስሩ ፍትሓልና ባሒሎም ዘለዋ ክበልና ተጨኒቖም ዘለዋ ህበሎም እግዚኣብሔር ኣምላኽና ኦ ጎይታ ኣብዚ ብዓለምና ንፃላሊ ዘሎ መዓትን መከራን ድማ ኦ ጎይታ ክትህድኣልና ንልምነካ ኣለና ብዘይካ ንኻልእ ከምዘይከኣሎ ዓለም ንሪኣ ኣላ እሞ እግዚኣብሔር ኣምላኽና ሓይልኻን ክብርኻን ከኣልነትካን ገሊፅካ ተዓረቐና ንበል ኣቡነ ዘበሰማያት እነሆ ወንጌል መንግስተ ሰማያት መንግስቱን ጽድቁን ተበስር ወፈየኒ ወፊየካ ኣለኹ
إذا قالنا يقولنا مدحينا يذكر السوسي وخبر من قصة خبر مسكانا نقبله من كل ساعة العالم عالم آمين وانجيل يوحنس معرف عسرته وكلته كفقد حادي كساب عسرته يسوع شديش معلتي قدمي فاسقة نبتنسو نموتا زتنسو الأزار زلوا نبيتانيا متى أباها درار قبرلو مارتاون تقلقل نبرت كابتم مقامتو حادخا الأزاريو مريم دما حدا نتري بزح زواقو قدي كرئي شوري ناردوس وسيدا بو غيرا أغار يسوس لخيت بتصغرو رساون درزتو بتابيت كا بمعزاتي قدي كبئي ملأت كابتم دك مزامرتو حدا يتغطحو زلو يهودا أسقرتاوي ودي شمعون قنا إذا قدوي كبئي إذا كمي قدا نسلست مئتي دريم تشيطوس ندخاتات زي وهاب بلا زيز بلا سراغس لزخونا يوم انبر ندخاتات حالي اللوم ايكونن محفودا مسؤول نبره كابتي أبو زعاتوون يلعل نبره سلازي يسوس دخاتات سي كل ساعة مساخاتكم علو ناي قنا كل ساعة اكترخبونين يخممو نمعالتي أبري حالياتو يا حدق قابله لحرزي كابا يهود بزحسب يسوس أبو مهلاو يوم فليتهم مطو بود زامن نايزل عالم هيوات الله تو نعمن قال قدس ونجيل ويتانا مدحانينا أملاخنا يسوع كريستوس كموتا دحر متنسو وناب سميات كلمة معراقو نهواريات زمهارو مزيد صلوتنا كدانيو بركات المحرات المسكول الناس بكريستيان مستوى من كلهم حاميم ممزلو مستوى زعرفون يكون اغزيابي النبرا كدوس كدوس ማርያም ትድንግል ተሳሃለን እግዚኦ ቅዱስ እግዚአብሔር ቅዱስ ቅዱስ ያው ዘይሞት ተጠምቀ በዮርዳኖስ ወተሰቀለ በመስቀል ተሳሃለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይሞት ተንሳ ሙታን አመሳለስን አርገበ ስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በሰማያት ይኮንን ሕያዋን ሙታን ተሳሃለን እግዚኦ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ለይኩን ቅዱስ ስሉስ እግዚአብሔር ሕያው ተሳሃለን እግዚኦ ጸጋሁ ለእግዚአብሔር ያሉ ምስለ ኩልክሙ አየኩትዎ ለአምላክ نحن نفسنا نزخون كان زيت الودنا خانا مسألة بونا نعقب بونا نعين لبنا زبرها خلنا سلمات لنا ونالها كابنات كايم رزق الكنا نسايخا نتنت فاز توفينا يتنسب مسكر ودخال حنكاي بزيت افخا حدث كاي بدزاس كان ما تتعطف نستفيد لخايو متو دخان تبجي خايو او قويتا من تزل هنا ورد كان مسكنك لنا نسيب
ወጎይታ ንውድሰካ ኣለና ሊቃነ መላእክቲ ብዘይቋርጥ ምስጋና ማህሌት ኩሉ ሰዓት ዘመስግኑካ ኢኻ ወጎይታ እዛ ኣጋዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑካ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዝለኣካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህር ሰብ ንምድሓን ብስጋ ዝተገልፀ ቃል ካብ ኣርዑቲ ሓጢኣት ሓራ ዘውፃእና ወድኻን ፍቁርኻን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣለና ንውድሰከ እግዚኦ ወሃቢ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነብሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ዝተወሰዱ ዝቕበሎም ዝረድኦምን ነቶም ኣብ ረግረግ ሓጢኣት ተዋሒዶም ዝሳቀዩ መድሓንን ጥምያት ዝሓሊ ንግብዓት ዝብቀለሎም ዓርኪ ምእመናን ንፃድቃን ዝምስክረሎም ንንፅሓን ምሕደሪኦም ብፅድቂ ንዝፅውዑ ወሰማዒ ንመበለት ከዳኒ ንዘኽታማት ዝኣሊ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ፀጋን ሓይልን ክትከውን ዝተኸላ ቤተ ክርስትያን ቅኑዕ መራሒ ዝህብ ወጎይታ ከየዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና ባእኻን ብፍቅር ወድኻን ጎይታና ኢየሱስ ክርስቶስ ምስኡን ምስጋናን ፅንዓትን ዘለካ ለምን ኩሉ ሳዕ ብእንትያከ ወበእንተ ፍቁር ወልድከ እግዚእነ ኢየሱስ ዘፈቱ ለከ ስብሐት ወይስ ለዓለመ ዓለም ስብሐት ለአብ ለዘአንካንም ክብርነዋ ስብሐት ለወልድ ወሰነን ጽንዕ ሕማም ስብሐት ለመንፈስ ቅዱስ ለዘሃወፀን ማርያም በጅራነ ቃሉ በስሉስ አካሉ አማኑኤል ስሙ መሐረ አምላክ ይመሐረና ማርያም ወላዲት ይቅረ ባህል አምላክ ይቅረ ይበለና ሰላም ከም ዘውዓለ ሰላም ይሕድረና መታውናን መጻና ንባረክ እግዚአብሔር አምላክና ካብ ንፈሮ መከራ ይሰውረና መዓቱ ናብ ምሕረት ቁጥዑ ናብ ትዕግስቲ ይመልሰልና ዝሓመሙ ፈውሰልና ዝደኸሙ ወርፋዓልና ባሕሎም ዘለዋ ክቦም ዝሞቱ ንመንግስትኻ ውርሰልና ዝሓዘኑ መፀናንዕ መንፈስካ ስደደልና ተኣስሩ ፍትሓልና ብነብስን ብስጋን ተኣስሩ ወጎይታ ኩሉ መቃውዕ ሰንሰለቶም በቲኻ ሓራ ውፃልና ልቢ ዘጨከኑ ሃረሃሪ ሎሚ ኣምላኽነትካ ዝተገልፀሉ እዩ እግዚአብሔር ኣምላኽና ንዓለም ብምልእታ ምሕረት ክትዝርግሕ ንለመነካ ኣለና ንሃገርና ንህዝብና ብዘይካኻ ካልእ ረዳእን ዘይብሎም እግዚአብሔር ኣምላኽና ንስተ እኳ ዘይብሎም ሕፀብ ማይ ክረኽቡ ከምቲ ዓለም እትብሎ ዘላ ንስኻ ዳ ሕፀቦምን ኣፅርዮምን ካብ ኩሉ ሕማምን ካብ ኩሉ ክፉን ሓልዎም እምበር ረዳእ ብሎምን እሞ ብዘይካኻ እግዚአብሔር ኣምላኽና ናባኻነ ማዕቁቦም ኣለና ወጎይታ ኣብ ኩሉ ኣብ ፀቢብ ኣብ ቤት ማእሰርትን ዘለው እግዚአብሔር ኣምላኽና ከምቲ ዓለም እትገብሮ ክገብሩን ዘይክእሉ ንስኻ ኣብቲ ፀቢብ መዋፅእት ኣለካ ኣብቲ ፀልማት ብርሃን ኢኻ ኣብቲ ሞት ህይወት ኢኻ ኣብቲ ሕማም ፈውሲ ጥዕና ኢኻ እግዚአብሔር ኣምላኽና ናባኻነ ማዕቁቦም ኣለና እቲ ንሰብ ዘይከኣል ንዓኻ ይከኣል እሞ እግዚአብሔር ኣምላኽና ብጥበብካ በኣምላኽነትካ በትርህሩህ ባህሪኻ ጌርካ ተድሕኖም ንልምነካ ኣለና ንኩልና ድማ ዓሉ ሽማግለታትና ሓይልን ፅንዓትን ጥዕናን ክትበልና ንመንእሰያት ምስተውዓልን ጥበብን እግዚአብሔር ኣምላኽናን ፀጋን ክትቦም ህፃናት ዕብየት ክትበልና ንልምነካ ኣለና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከምዘይሓደግናሎም በደልና ናበሳና ይሕደገልና ካብ ፋድሕነና እምበር ፈተና ኣይተትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ዕልናኸ ድንግል ኢኺ ምስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ካብ ንትብረኽቲ ኢኺ ፍረኸር ዝኸብርኽ እዩ ወምልዕተ ጸጋ እግዚአብሔር ምሳኺ እዩ ወብዝእቲ ደስ ይበልኪ ሓጢኣትና ሃድገና ንኽብሮ ኢየሱስ ክርስቶስ ንንሳና ምሁን ለምንና ኣሜን እግዚአብሔር ኣምላኽና ተመስገን ይሁን ይቀበለና እግዚአብሔር ኣምላኽና ተመስገነ ይሁን ድማ ንእሽተይ መፀናንዒ ትኸውን ቃል ኣምላኽ መእተዊ ቀበለልኩም እዩ እሞ መምህርና ኣቦና መምህር ሰመርኣብ ከካፍለና እዩ
أراي بس ما أب وولد منفس قدوس هادو أملاك آمين تخبركم بجزي أبيهر أبز لنا يوم أملاك محروتي يورد لنا صقو يبزحلنا زي نحنا خنستوعلو زي نخل زلنا بمخنيات كيرو أبقى جزانا دو أبيل النازل أملاك أصبغنا خنتقملو نبر بحنا خنلوطو እግዚአብሔር አምላክ መስተዋዕልን ጥበቡን ምኽሩን ይለግሰልና ካብዚ ዓለምና እንጸላሊ ዘሎ ሕማም ድማ ማወጾ ይፍጠረልና ነቶም ዝሓመሙ ፈውሲ ምሕረቱ የውርደሎም ነቶም ካሊቦም ላዕልን ታሕትን ዝብሉ ዘለዉ ድማ ሓይልን ጽንዓቱን እግዚአብሔር ጸጉን የብዝሓሎም ወጎይታ እቲ ዓለም ዘይከኣላስ ንዓኻ ይከኣለካ እሞ ካብዚ ጸቢብ ማወጾ ክትፈጥር ንልምነካ ኣለና ኣቱም እትጽዕሩ ጠርዚ ኸበደኩም ናባይን ዑልካ እናኢኻ እሞ እዚ ከቢድ እዩ ንህዝብኻ ዘይከኣል ዝመስለና ማወጾ ግን ኣለካ እሞ ብርሃንካ ብርሃልና ጭራ ተስፋኻ ሃበና ጎይታ ሎሚ እግዚአብሔር ኣምላኽ ተመስገነ ይኹን ንሽለይ ኣነ ክሓስባ ዝጸናሕኹ ብዛዕባ ረኣብ እታ ኣመንዝራ ኣብ ገዝኣን ዝኾነ ድሕነት ከምኡ ተመሳሳሊ ኮይኑ ይረኣየኒ ኣሎ እሞ መጽሓፍ ኢያሱ ምዕራፍ 2 ካብ 9 ጀሚረ እቶም ኢያሱ ዝሰደዶም ሰለይቲ እቶም ኣብ ከተማ ኢያሪኮ ዝነበሩ ሰባት ክሕዝቦ ምስ ደለዩ ኣብ እንዳራ ኣብ ኣትዮም እሳ ድማ ብዝባን ናሕሲ ሓቢኣ ብመንደቕ ኣዝሊላ ከም ዘውፅኣቶም እቲ ታሪክ ይነግረና እሞ ንሳ ኣመንዝራ ከም ዝነበረት ረእዩ ካብ እግዚኣብሔር ምፍላጡ ገዲፋስ ኣብ ሓጢኣት ትነብር ዝነበረት ሰብ ነዞም ናይ እግዚኣብሔር ሰባት ግን ሓቢኣ ኣድሓናቶም እሞ እዚ ክትብሎም ከላ ንርኢ ካብ ቁጥሪ 8 ጀሚረ ምዕራፍ 2 ካብ ቁጥሪ 8 ንሳቶም ግና ከይደቀሱ እታ ሰበይቲ ናብኦም ናብ ናሕሲ ደየበት ነቶም ሰባት ከዓ በለቶም እግዚኣብሔር እዚ ሃገር እዚኣ ከም ዝሃበኩም ፍርሃትኩም ድማ ኣብ ልዕልና ከም ዝወደቀ ኩልኩም ኣብዚ ሃገር ዝነብሩ ኩሎም ኣብዚ ሃገር እዚኣ ዝነብሩ ከዓ ኣብ ቅድሚኹም ከም ዝመኸኹ ፈለጥኩ እቲ ካብ ምድሪ ግብፂ ክትወፁ ከለኹም እግዚኣብሔር ንባሕሪ ኤርትራ ኣብ ቅድሚኹም ከም ዘንቀጾ ኣብ ስግር ዮርዳኖስ ኣብ ዝነበሩ ክልቲኦም ነገስታት ኣሞራውያን ከዓ ዝገበርኩምዎ ንሲሆንን ንዖግን ከም ዘጥፋእኩምዎም ሰሚዕና ኢና እሞ እግዚአብሔር ኣምላኽኩም ንሱ ኣብ ሰማይ ኣብ ላዕሊ ኣብ ምድሪ ኣብ ታሕቲ ኣምላኽ እዩ እሞ ምስ ሰማዕናዮ ልብና መኸኸ ኣብ ቅድሚኹም ድማ ትንፋስ ኣብ ሰብ ኣይቆመትን ሕጂ ከዓ በጃኹም ኣነ ምሕረት ካብ ገበርኩልኩም ንስኻትኩም ድማ ንቤት ኣቦይ ምሕረት ክትገብሩላ ነቦይን ነደይን ኣሕዋተይን ናሓተይን ዘለዎም ኩሎም ድማ ብህወቶም ክትሓድግዎም ነፍሳትና እውን ካብ ሞት ከተድሕኑ ብእግዚአብሔር መሓሉለይ ርግፅ ምልክት ከዓ ሃቡኒ እቶም ሰባት ከዓ እንገብሮ ዘለና እንተዘይገለጽኩም ኣብ ክንዳኹም ነብስና ንሞት ንሕልፍ ክኸውን ድማ እዩ እግዚአብሔር እዛ ምድሪ እዚኣ ምስ ሃበና ምሕረትን እምነትን ንገብረልኪ ይበልዋ በታ ኣብ ልዕሊ መንደቕ መካበቢያ ነበረት ንሳ ድማ ኣብ ልዕሊ መካበቢያ ትነብር ነበረት እሞ ገመድ ገይራ ብመስኮት ኣውረደቶም እቶም ደለይቲ ከይረኽቦምሲ ንኸረን ኣቢልኩም ኪዱ እቶም ደለይቲ ክሳዕ ዝምለሱ ከዓ ኣብኡ 3 መዓልቲ ተሓብኡ ድሓር ድማ መገድኹም ኪዱ በለቶም ክብርን ምስጋናን ንኣምላኽ ይኹን እዛ ሎሚ ክንሪኣ ዝደሊ ዘለኹ ረኣብ እታ ኣመንዝራ ዝነበረት ምሕረት እግዚኣብሔር ተገሊፅላ ክብሪ እግዚኣብሔር ተገሊፅላ ሓይሊ ኣምላኽ ተገሊፅላ እቶም ንኢያሪኮ ብድፋዕ ሓፂሮም ዝደፍረና የለን ዝብሉ ዝነበሩ ዘይፈለጥዎ ምስጢር ፈሊጣ እግዚአብሔር ክህበኩም ይሕሊፍ ክህበኩም እዩ እቲ ባሕሪ ኤርትራ ዘሳገረ ኣምላኽኩም ሲ ነዚ እውን ክህበኩም ምዃኑ ሲ ፈለጥኩ ነቲ ኣብ ዙርያና ዝነበሩ ነገስታት ዘስዓረኩም ኣምላኽ ዝሓገዘኩም ሕጂ እውን ክህበኩም እንተኾነ ግን ንዓይን ንቤተሰበይን ንኣሕዋተይን ነዝማደይን ነቦታተይን ሲ ከምዛ ኣነ ዝተሓባበረኩም ዘለኹ ምሕረት ዝገብረልኩም ዘለኹ ምሕረት ክትገብሩለይ ኣምላኽኩም ኣብ ኢድኩም ምስ ሃበናስ ንዓይ ድማ ምሕረትኩም ግበሩለይ ኣብ ፍቕዲ 11 ንርኣያ እሞ
እግዚአብሔር አምላኩም ንሱ ኣብ ሰማይ ኣብ ላዕሊ ኣብ ምድሪ ኣብ ታሕቲ ኣምላኽ እዩ ንሱ ኣብ ኩሉ ኣምላኽ እዩ ኣብዚ ሓያላት ዝመስሎም ዝነበረሎም ዘንቀጥቀጥሉ ዝረዓድሉ ኣምላኽ ምዃኑ ተጋሂሉ ኣምላኽ ዓለም ክሒዳቶ ዝነበረት ኣምላኽነቱ ተገሊጹ እቲ ተምናቱ እኳ ዝጠራጠሩሉ ዝነበሩ ንግብፂ ክምለሱ ዝደልዩ ዝነበሩ እዚኣ ግን እግዚኣብሔር ገሊፅላ ኣምላኽኩም እዩ ኣምላኽ ኣብ ኩሉ እዩ ኣብ ሰማይ ኣብ ላዕሊ ኣብ ምድሪ ኣብ ታሕቲ ኣምላኽ እዩ እሞ ምስ ሰማዕናዮ ልብና መኸኸ ሎሚ ልብና ክመክኽ እግዚአብሔር ኣምላኽ ኣብ ኩሉ ኣምላኽ ምዃኑ ከኣሊ ምዃኑ ሎሚ ኣፅቢቕና ክንፈልጥ ይግባአና ሕጂ ኸ ብጃኹም ኣነ ምሕረት ካብ ገበርኩልኩም ንስኻትኩም ድማ ንቤት ኣቦይ ንሕና ድማ ሎሚ ንቤትና ንቤት ኣቦና ንደቅና ንሕዋትና ንሃገርና ንህዝብና ነዛ ዘለና ሃገር ንዓለም ምልእታ ከም ቤት ረኣብ ኮይና ሎሚ እቶም ኣብ እግዚኣብሔር ዘለና ሰባት ከም ቤት ረኣብ ኮይና መዕቆቢ ክንከውን እግዚኣብሔር ይደልየና ሎሚ ኣነ ንስኹምን ኣብ በቤትና ኮይና ኣብ ቤት ክእተዊ ካብ ቤት ክወፂኡ ዝተረኸበ ግን እንታይ ኣሚሎ ናቱ ሓላፍነት እዩ ደሙ ኣብ ልዕሊ እዩ ኣብ ውሽጢ ቤት ክኣትዩ ግን ዋላ ሓደ ዝቐርበኩም ከም ዘየለ ምልክት ገመድ በታ ዝሰገሩላ ገመድ ምልክት ኣብ ገዛ ኣሰረት እዩ ሎሚ ኣነ ንስኹምን ምልክት ምድሓን ናይ ህዝብና ኢና ሎሚ ናብ እግዚኣብሔር ተንበርና ኣብ ገዛና መምስ ደቅና ኮይና ኣብየት ክንብል ስለ ቤተሰብና ስለ ህዝብና ስለ ሃገርና ስለዛ ዘለናዮ ዓለም ክንልምን እግዚአብሔር ይደልየና ኣምላኽና ኣብ ላዕሊ ኣብ ሰማይ ኣብ ምድሪ ኣብ ታሕቲ ኣብ ምድሪ ኣምላኽ እዩ ኣምላኽነቱ ገሊፅልና እዩ ንዓለም ነታ ክትኩሕዶ ትደሊ ዝነበረት ኣርእይዋ እዩ ስለዚ እቶም ስድራ ቤት እግዚአብሔር ሎሚ ኣፀቢቕና ደስ ኢልና ተዓቆቡ ኣብ ገዛኹም ፅንሑ ክብሉና ከለዉ ህዎ ቤትና ቤት ረኣቢ መዕቆብ ኩሉ እዩ ኣብ ዙርያና ንዘለዉ እውን እዚ መንፈስ እዚ ሓፁር ገይሩ ቀፅሪ ናይ ገዛ ዘይኮነስ ቀፅሪ መንፈስ ቅዱስ ኣብቲ ከባቢና ክነግስ ክንገብር ቤት ረኣብ ክንከውን ቀፅሪ ረኣብ ክንገብር እግዚአብሔር ይደልየና ኣሎ ስለዚ ክብርን ምስጋናን ንኣምላኽ ይኹን ኣብ ቅድሚ እግዚአብሔር ደው ንበል ምልክት ሃበና እግዚአብሔር ኣምላኽና ነዞም ኣብ ዙርያና ዘለዉ ክድሕኑ ድሕነትካ ክትቦም ኣምላኽነትካ ክፈልጡ ንዓ ምልክት ግበረልና ንበሎ ንእግዚአብሔር ኣምላኽና ክብርን ምስጋናን ንኣምላኽ ይኹን ስለ ቃሉ ተመስገነ ይኹን ኣብዚ ዘለናዮም ሕረቱ የውርደልና እግዚአብሔር ኣምላኽና ናብ መምህር ሰመር ኣብ ካሕልፈኩም በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ዋዒልኩም ስድራ እግዚአብሔር ኣብዘን ዘለኹሞ እዚ ጸሎተ ሰርክ ናይ ቅዱስ ቤተክርስትያን ትከታተሉ ዘለኹም ከመይ ዋዒልኩም ብሕሩሕ ፈጣሪና ናብዚ ሰዓት እዚ ብድሓነ ሰላም ዘብፅሐና ናይ ባህሪ ምስጋና ይብፅሐዮ ቅዱስ ቤተክርስትያን ሰሪዓቶ ኣንቦና ዘለብዎ ቅዱስ ወንጌል ወንጌላዊ ቅዱስ ዮሐንስ ኣብ ዝፀሓፎ ምዕራፍ 12 ካብ 1 ክሳብ 8 እዩ እቶም ናይ እግዚአብሔር ሰባት ህይወቶም ንእግዚአብሔር ይህብዎ እቶም ናይ እግዚአብሔር ሰባት ግዚኦም ንእግዚአብሔር ይህብዎ እቶም ናይ እግዚአብሔር ሰባት ልቦም ንእግዚአብሔር ይህብዎ እቶም ናይ እግዚአብሔር ሰባት ጉልበቶም ንእግዚአብሔር ይህብዎ ስለዚ እዞም ቅዱሳን ስድራ ቤት ዝበሃሉ አልዓዛርን የሕዋቱ ማርያን ማርታን ኣብ ቢታንያ ኣብ ገዝአን ከም ዝፀውዕኦ ኣብ ገዝአን ፀዊዐን ኣብ ገዝአን ክዕርፍ ከሎ ኣቐዲሙ ማርያም ኣብ ትእቲ እግሩ ኮይና ቃል እግዚአብሔር ትሰምዕ ከም ዝነበረት ወይታ ኢየሱስ ከዓ ማርያም ስኻባ ዘይውሰድ ሰነገር ጌዳ ሓርያላ ኢሉ ከም ዝመስከረላ አልዓዛር ምስ ሓመመውን ተተፍቅሮ አልዓዛር ሓሚሙ ኢለን ከም ዝለኣኻሉ ወይታ ኢየሱስ ክርስቶስ እውን እዚ ሕማም እዚ ወዲ ኣምላኽ ብኡ ምእንቲ ክኸብር ንኽብሪ ኣምላኽ ይምበር ንኻልእ ኣይኮነን ኢሉ ተስፋ ዝሃበን ድሕሪ 3 መዓልቲ ከዓ ድሕሪ 4 መዓልቲ ከዓ ካብ መቃብር አልዓዛር ውፃእ ኢሉ ዘውፅኦ እዩ በዚ ግዜ እዚ ከዓ ቅድሚ ስቕለቱ ቅድሚ 6 መዓልቲ ኣብ ቢታንያ ከይዱ ኣብ ገዝኦም ዓረፈ ኣብ ገዝኦም ምስ ዓረፈ ክቡር ሰብ ክቡር ነገር ስለ ዝሓስብ ክቡር ነገር ስለ ዝሰርሕ ማርያም ኣዝዩ ክቡር ዝዋግኡ
ሽቱ ኣንፅያ ቀብአቶ እዩ እዚ ቅዱይ ቀብእ እዚ ኣብ ዕለት ግንዘት ዝግነዝዎ ዝነበሩ ከም ስርዓት ኣይሁድ ኣብ ዕለት ዓርቢ ስቕለት ክትረኽቦ ስለ ዘይትኽእል መንፈስ ቅዱስ ገሊጹላ ኣቐዲማ ዝሰርሐቶ እዩ ሽር ንኽረክብ እምበር ንድኻታት ሓሊሎም ኣይኮነን ኣቐዲሙን ካብቲ ብእምነት ዝተዋህቦ የላዓል ነይሩ እዩ ጌጋ ብድኻም ይፍጸም ጌጋ ሰኣን ፍልጠት ይፍጸም ጌጋ ብፍርሒ ይፍጸም ብጉርሒ ዝፍጸም ጌጋ ግን ኣዝዩ ከቢድ እዩ ስለዚ ኸኣዩ ኣብ ኢዮብ ምዕራፍ 5 ካብ 11 ጀሚሩ እግዚአብሔር ንጎርሓት ብጉርሖም ይሕዞም የእዳዎም ብኽፍኣት ገለ ነገር ንኸየስልጣስ ንጉርሒ ጠዋያት ይዝርዝሮ እዩ እግዚአብሔር ዘስተውዕሎ እምሮ ይሃበና ስለዚ ይሁዳ ተስፋ ከቑርፃ እዚ ኩሉ ቅዱይ ክቡር ዝዋግኡ ሽቱ ንብላሽ ክዕኽዮ ንብላሽ ኣድፊእክዮ ኢሉ ክገንሓ ኸናኣእሳ ከሎ ጎይታ ኢየሱስ ክርስቶስ ግን ንዕለተ ቀብረይ ኣገራቶሞ ግደፋ ኣይተዓንቅፋ ስለዚ ከምዞም ቅዱሳን ስድራ ቤት ብድንግልና አልዓዛርን ማርያምን ማርታን ብድንግልና ንእግዚአብሔር ከም ዘገልገልዎ ምልዕቶሞ ቅዱሳን ስድራ ቤት ከም ዝተባህሉ ሕጂ እውን ንሕና ግዜና እግዚአብሔር ጉልበትና ንእግዚአብሔር ፍልጠትና ንእግዚአብሔር ገዛና ንኽብሪ እግዚአብሔር ንኹሉ ንኽብሪ እግዚአብሔር ከነውዕሎ ካብቶም ከም ይሁዳ ዝኣመሰሉ ንቅዱስ ስራሕ ዝዕንቅፉ ከዓኒ ካብ ምዕንቃፍ ከዓ ኣዝና ክንጥንቀቕ እዚ ናይ ሎሚ ቅዱስ ወንጌል ይምህረና ኣሎሞ ሰሚዕና ክንገብር ገርና ክንጸድቕ ናይ እግዚአብሔር ቅዱስ ፈቃድ ይግበረልና እግዚአብሔር መዓቱ የቁረልና ምሕረቱ የውርደልና መዓቱ የቁረልና ምሕረቱ የውርደልና መዓቱ የቁረልና ምሕረቱ የውርደልና ስኒልኩም ስለሰማዕኹም ትገብርዎ ጸሎት እግዚአብሔር ይስማዕኹም ለውሂብ ይትጓጉዕ ወውሂበከ ይትናፍቅ ዝብል ጽሑፍ ኣለና ንምምጻእ ኣይትተሃወኽ ንዝተመጽዓኻዮ ኸ ኣይትረስዕ ዝብል ጽሑፍ ኣለና እሞ እቶም ካብዝን ተውፂኻኒ ንዓኻ ኸገልግልየ ካብዝን ተውፂኻና ንኽብርኻ ክንነብር ኢና ጥራይ ካብዚ መዓዝ ውፃእና ኢልና ንማባፃዕ ዘለና ኸዓ መብፃዕና ከይንርስዕ መብፃዕና ክንዝክር እግዚአብሔር ይደግፈና ሰላም ለይቲ ይግበረልና በስመ አብ ወወልድ ወመንፈስ ቅዱስ አሐዱ አምላክ እግዚአብሔር አምላክና ነመስግነካ ኣለና ወጎይታ ብኩሉ እንተናና ንዓኻ ክነምልኽ ኣባኻ ክንዕቆብ እግዚአብሔር አምላክና ከምቶም ቅዱሳት ኣሕዋት ብኩሉ እንተንኦም ኩሉ እንተንኦም ኣብ ቅድሚኻ ዝኸዓው ልቦም ንብረቶም ትዕስቶም እግዚአብሔር አምላክ ኩሉ እንተናና ኣባኻ ክንከዕዎሞ ንበረኸት ንሰላም ንድሕነት ንጥዕና ክኾነልና ንልምነካ ኣለና እግዚአብሔር አምላክና ከምታ ዘይኣማኒት ቅንሳስ ምስጢርካ ተገሊፅላ ንልኡኻትካ ዘገልገለትን ዘድሓነትን እሞ ንቤተሰባን ንዓልየታን ምክንያት ድሕነት ዝኾነት ለሞን ግብረ ሓጢኣትና ገዲፍካ እግዚአብሔር አምላክና ንኩሉ ዓለም ምክንያት ድሕነት ክትገብረና ንልምነካ ኣለና ትለምነና እግዚአብሔር አምላክና መዓትካ ናብ ምሕረት ብትዓኻ ናብ ትዕግስቲ ንብለሰልና ነቶም ኩሎም ሓሚሞም ዘለው በዚ ግዜያዊ ሕማምን ብኻልእን ኣብዚ ዘለዎ ኢድካ ኢድ ምሕረት ዘርግሓሎም እግዚአብሔር አምላክ ናባኻኻ ንማዕቆቦም ኣለና ነቶም ዘኣሊቦም ዘለው ኩሎም ድማ ምስጢርካን ጥበብካን ምስትውዓልካን ግለፀሎም ንዓኻ ሒዞም በኣኻ ብፈውሲ ብሓኪም ክበፅሕዎም ንልምነካ ኣለና እግዚአብሔር አምላክና ንዓለም ምንታይ ኢድካ ኢድ ምሕረት ዘርግን ሃገርና ንህዝብና እዚ ማንም ዘይክእሎ ንስኻ ጥራይ ትኽእሎ ሕማም ፈውሰ መረትካ ከተውርድ ንልምነካ ኣለና እግዚአብሔር አምላክ መሕፀቢ ዘይኮነስ ዝስተ ማይ ዘይብሎም ህዝቢ እዮም እሞ ንስኻ ክንዲ ኩሉ ክትኮኖም ንልምነካ ኣለና ትሕዝቶና ሃብትና ሓኪምና መድሃኒትና ንስኻ ጥራይኻ እሞ ናባኻ ነማዕቆቦም ኣለና እግዚአብሔር አምላክ ንዓለም ምምታ ድማ ዝተለመና እግዚአብሔር አምላክና ኣምላኽነትካ ብልጭ ኣቢልካ ገሊፅካ ወጎይታ እዚ ናይ ፈተና እዋን ከተሕፅረልና ንልምነካ ንኩሎም ኣቦታትናን ኣዴታትናን ኣብዚ ዘለዎ ተዓቂቦምሉ ዘለው ሰላምካን ህድኣትካን ትብዓትካን ክትዕድሎም ብፀሎት ደው ክብሉ እግዚአብሔር አምላክ ንልምነካ ኣለና ኣብዚ ዘለናዮ ዙርያ መካበቢያና ቀፅርና ቀፅሪ መንፈስ ቅዱስ ከም ናይ ረኣብ ቤት ንካልኦት ንድሕነት ምክንያት ክንከውን ትለመነና እግዚአብሔር አምላክና ስለኩሉ ተመስገን ሰላም ዘውዓልካ ሰላም ድማ ይሕድረና ከምቲ ናዋርያ ዝማሃርከዮም ጸሎት ኣብ ሰማያት ትነብር ኣቦና ናበልና ንፅዋዓካ
ስምካ ይቅደስ መንግስትካ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበድለና በደሎም ከም ዝሓደግናሎም በደለና ኣሳና ይሕደገልና ካብ ካሕና ናምበር ፈተና ይከትልና መንግስትን ሓይልን ክብርን ምስጋናን ዘላለም ናትካ ኢልና ኣሜን ወቅትቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ስጋኺ ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኸበነስ ብረኽቲ ኢኺ ረኸርስኹም ብሩኽ እዩ ኦም ለተጸጋ እግዚኣብሔር ምሳኺ ወፍስቲ ደስ ይበልኪ ሓጢኣትና ንሓድገልና ንኸወዲ ክርስቶስ ምንታና ምሕረት ለምንልና ኣሜን ጎይታናን መድሓኒናን ኣምላኽናን ኢየሱስ ክርስቶስ መስተስርያ ኃጢአት ድምሰስ ኣበሳ ካህን ሊቀ ካህናት ኣቦታተይ ካህናትን ዲያቆናትን ሰቡትን ኣነስትን ኣረገውትን ህፃናትን ዝሓለፈ ይምሓርኩም ብዝመፅእ ሓለኹም ሓጢአት ዝገበርኩም ካብ ማእሰር ሓጢአት ፍትሓኩም እግዚኦ መሓረና ክርስቶስ በል 12 ዝሓለፈ ይምሓርኩም ብዝመፅእ ሓለኹም ባፉን መንፈስ ቅዱስ ካብ ማእሰር ሓጢአት ፍትሓኩም መንተ እግዝእትነ ማርያም መሓረና ክርስቶስ በል 12 እግዚአብሔር አምላክና ተመስገነ ይሁን ፍቅሪ ናይ እግዚአብሔር ኣብ ጸጋ ናይ እግዚአብሔር ወልድ ሕብረት ናይ እግዚአብሔር መንፈስ ቅዱስ ምስ ኩልኻትኩም ይሁን አሜን ሰላም ለይቲ